ዘለናዮ ቦታ ቡንጋ እዩ። ቡንጋ ኣይቮሪ ሞል ምስ በዓል ኣርቲስት፣ ምስ በዓል ዩሩስ ወዲ ህዝቢ፣ ምስ በዓል ወዲ ህዝቢ ዩሩስ ኢና ዘለና። ቅድሚኡ ግን ዩሩስ ሓወይ ክሓተካ፣ ወዲ ህዝቢ ማለት እንታይ ማለት እዩ? ወይ ወዲ ህዝቢ ማለት ዳ ልኡኽ ህዝቢ ኤርትራስ ሓደ ውሉድ ኣለዎ። እሺ። ንሱ ኸዓ ኣነ ወዲ። ሕጂ ካልኦት ኣሕዋተይ የደሊ ኣለኹ ማለት እዩ። ኦኬ። ሕጂ እቶም ኣሕዋትካ እንታይ እዮም? ኣሲ ኤርትራውያን ብዙሓት ኣሕዋትካ ኣለዉ ኣብዚ። ሕጂ እንታይ እዮም እቶም ልኡኻት ትብሎም ዘለኻ ወይ እቶም ኣሕዋተይ ትብሎም ዘለኻስ በዓል መን እዮም? ሕጂ እቶም ኣሕዋተይ ዝብሎም ኣነ ብስጋን ደምን ዘይኮነሲ ብመንፈስ፣ ናይ መንፈስ ኣሕዋተይ ዝደሊ እምበር ኦኬ። ናይ ስጋን ደምን ኣይደለኹን። ምኽንያቱ ስጋን ደምን ንመሬት እዩ ዝምለስ። እቲ መንፈስ ግና ንሰማይ ስለ ዝኸይድ፣ ሕጂ ናይ ስምን ናይ መንፈስን ኣሕዋት እዮም ዘለዉ። ኦኬ። መንፈሱ እንድሕር ሂብካ ሓደ ሰብሲ ኩሉ ንኡ ሂብካ ኣሎ ማለት እዩ። ስጋኡ እንተሂብካ ግን መንፈሱ ክኸልኣካ ይኽእል እዩ። ኦኬ። ሕጂ መንፈስ ምሃብ ይዓቢ ማለት እዩ። ኦኬ። ስለዚ ናይ መንፈስ ሕውነት ኢኻ ትደሊ ዘለኻ ማለት እዩ። ኣሕዋት ናይ መንፈስ። ሕጂ ንስኻ ኦኬ። ፍቓደኛ እንድሕር ኮንካ እዋ። ሓወይ ክትከውን ትኽእል ኢኻ ማለት እዩ። ኦኬ። ግን ሓወይ ክትከውን እንተ ደኣ ኮንካ እዋ። እቶም ናይ ስጋ ኣሕዋትካሲ እዋ። ድሕሪ ኢኻ ክትሰርዖም ዘለካ። እቶም ናይ ስጋ ኣሕዋትካ ድሕሪ ምስ ኮኑ ንስኻ ሓወይ ትኸውን ማለት እዩ። እሞ ሕጂ እቶም ማለት ዝኾነ ነገር ምስ ፈጸምካስ ወይ ትደልዮ ነገር ምስ ረኸብካ ዝስምዓካ ነገር እንታይ ይበሃል ኣሎ ሕጂ? ንስኻ ከም ዩሩስ እሞ ኸዓ ከም ፍላስፋሲ ነዚ ሓሳብ እዚ ክተበግሶ ወይ ናይ መንፈስ ሕውነት ክትረክብ ዝገበረካ ነገር ቀንዲ እንታይ እዩ? መጀመርታ ባህሪ እዩ። ሰብ ኣብ ባህሪ እዩ ዝብገስ። ኣብ ባህሪ እዩ ኸዓ ዓዱ፣ ኣብ ባህሪ እዩ ኸዓ መትከሉ ማለት እዩ። ሕጂ ድሕሪ ባህርኻ ግን ንዓኻ ዝመስሉ ሰባት ትደሊ ማለት እዩ። ከምዚ ኣብ ፊዚክስ እንታይ ይብል? ሎው ኦፍ ኣትራክሽን ዝበሃል ኣሎ። ሕጂ እቲ ሎው ኦፍ ኣትራክሽን ሓደ ዓይነት ነገራት እዩ ዝህብ። ሕጂ ግን እዚ ኸዓ ሎው ኦፍ ኣትራክሽን ኮይኑ ሎው ኦን ኣትራክሽን፣ እታ ኦፍ ሲ ናብ ኦን ቀይርና ሎው ኦን ኣትራክሽን። ሕጂ ሰማያዊ ኣተሓሳስባ ክኸውን ኣሎ ማለት እዩ። እቲ ሰማያዊ ኣተሓሳስባ ኸዓ ንሰማይ ገጽካ። ሕጂ ስሕበት ሰማይ፣ ብዛዕባ ስሕበት ሰማይ ኢና። ኣይዛክ ኒውቶን ዲ ሓቀይ ብዛዕባ ግራቪቲ ስሕበት ምድሪ ዘጽንዐ፣ ንሕና ኸዓ ብዛዕባ ስሕበት ሰማይ ኣንጻር ማለት እዩ። ኣንጻር ነገር፣ ሓሳባትናስ ኣንጻር ነገራት። ሕጂ ቲንክስ ቨርስ ቲንግስ እዩ ዘሎ። ቲንግስ፣ ቲንግስ፣ ቲንግስ ኣይቅየርን እዩ። ቲንግስ ኢልካ ፓስት፣ ፕረዘንት፣ ፊቸር፣ ቲንግስ፣ ቲንግስ፣ ቲንግስ ኣይቅይሮን እዩ። ምኽንያቱ ቲንግስ፣ ቲንግስ ህይወት ዝበሃል የብሉን። እቲ ቲንክስ ግን ቶት፣ ቲንክስ ቶት ይቕየር ማለት እዩ። ሕጂ እቲ ቲንክስ ቨርስ ቲንግስ እዩ ዘሎ። ንላመድ ኣለና።